سلام تخطيط السلام إرتجال نلمخا كلته جانا كابتي تزن عبارة تشاينا كأوروبالكمي مسايتونهم قدامي تشاينا أب حزباو بتاتات مسابات بقصهم زرالي تكنولوجيا أتاتالا تشاينا أكال تحت غرسي مكتال بفلا أب حزباو بتاتات سفيح سرعته من الله يقص تكبراو جيرا على إذا تكنولوجي مس AI ناي حبريتات انترنتات تدميو سبسلطان من كسبات كاتاتولو حزباوي هاجراون ጸጥታ ከውሑሱን ሕግን ስርዓትን ከኽብሩ ይኽእሎም ገጽ መለለይ ካሜራታት በሰፊሑ ኣማከላት ህዝባዊ መጓዓዝያ ማዕርፎ ነፈርቲ መደበራት ባቡር መዕረፊ ኣውቶቡሳትን ጎደናታትን መስቀላዊ መንገዲ ኣብ ከተማ ዕዳጋታት ውቡባት ናይ በጻሕቲ ቦታታትን መንግስታዊ ህንጻታትን ሰብ ዝበዝሖም ከባቢታትን እዚኦም ስርዓታት እዚኣቶም ንውልቀ ሰባት ከለልዩ ናይ ሰባት ምንቅስቓስ ክከታተሉን ጥርጥር ባህርያት ከለልዩን ይኽእሉ ኣኽበርቲ ሕጊ ነዚ ቴክኖሎጂ ተጠቂሞም ገበነኛታት ጥርጡራት ምድላይ ገበናት ምክልኻል ምፅራይን ክመጽእ ዝኽእል ናይ ጸጥታ ሓደጋታት ምክትታል ይሕግዝ ሰባት ስነ ምግባር ምስ ዝጥሕሱ ከም ጉሓፍ ኣብ ጎደና ምስ ዝድርብዩ ሽጋራ ብዘይቦትኡ ምስ ዘትክኹ እቲ ካሜራ ብገጾም ኣንቢቡ መቕጻዕቲ ትኬት ናብ ገዝኦም ክሰደሎም ይኽእል ወይ ካብ ባንኪ ሕሳቦም እውን መቕጻዕቲ ክወስድ ተኽእሎ ኣሎ እዚ ቴክኖሎጂ እዚ ብዙሕ ስክፍታታት ዘለዎ ኮይኑ ከም ምድሕታውነት ድሕነት ዳታን ክህሉ ዝኽእል ዘይግቡእ ኣጠቓቕማን ዓገምት ዘእተወ ምዃኑ መንግስቲ ቻይና ይሕብር ኣብ ሲቪላዊ ናጽነት ውልቃዊ መሰላት ትወስዶ መርገፂ ቻይና ብኣህጉራዊ ትካላት ትሕመቋ እንተኾነት ቻይና ግን ካብ ሰብኣዊ መሰላት ምግሃዝ ናጻ እዩ ክትብል ትማጎት ካልኣይ ቻይና ኣብ ዝሓለፈ 10 ዓመታት ዘደንቕ ምዕባለ ባቡር ኣመዝጊባ ኣላ ትሕቲ ቅርጺ መጓዓዝያ ብምቕያር ኣብ ቁጠባዊ ዕቤታ ልዑል ኣበርክቶ ገይራ እያ ብዛዕባ ምዕባለ ባቡር ቻይና ገለ ወሰንቲ ነጥብታት እዞም ስዕቡ እዮም እቲ ኣብ ፍጥነት ባቡር ብሰፊሕ መርበብ ባቡርን ትፍለጥ ቻይና ኣብ ዓለም ዝቐልጠፈ መንገዲ ባቡር ትውንን ቻይና ኣብ ዓለም ዝረወሐ መርበብ ፍጥነት ባቡር HSR ዘለዋ ኮይና ክሳብ 2023 ልዕሊ 45,000 ኪሎ ሜትር ዝሽፍን መርበብ ሓበሬታ ኣለዋ ቁልጡፍ ምስፋሕፋሕ መርበብ HSR ካብ መፋርቅ 2000 ጀሚሩ ብዝለዓለ ደረጃ ዓብዩ ይርከብ ኣብ መላእ ሃገር ንዝርከብ ዓበይቲ ከተማታት የራኽብ ምዕቡል ቴክኖሎጂ ቻይና ልዕሊ 350 ኪሎ ሜትር ክሳብ 600 ኣብ ሰዓት ፍጥነት ዘለዎ ባቡር ሓዊሱ ምዕቡል ቴክኖሎጂ የተሰራ ማዕቢላ ኣላ እዚ ማለት ኣስመራ ካርቱም ኣብ 2-3 ሰዓት ክትበጽሕ ትኽእል ኣስመራ ኣዲስ ኣበባ እውን ከምኡ ተመሳሳሊ ኣብ 2-3 ሰዓት ብናይ ባቡር ጉዕዞ ክትበጽሕ ትኽእል ቁጠባዊ ረብሓታት መንገዲ ባቡር ቻይና ኣብ ውሽጢ ቻይና ዝግበር ናይ መጓዓዝያ ሰውራ ብፍጥነት ኣብ ምዕባለ ይርከብ ናይ ጉዕዞ ግዜ ብምንካይ ቱሪዝም ኣስፋሕፊሑ ኣብ መስመራት ዓቢ ዝርከባ ዞባታት ቁጠባዊ ምዕባለ ኣበራቢሩ ሃገራዊ መርበብ ቻይና ሰፊሕ ሽፋን ክህልዎ ክኢሉ እዩ ሓፈሻዊ መርበብ ባቡር ቻይና ልዕሊ 159,000 ኪሎ ሜትር ዝዝርጋሕ ኮይኑ ሰፊሕ ጂኦግራፊካዊ ስፍሓት ዝሽፍን እዩ መጓዓዝያ ጽዕነት መንገዲ ባቡር ኣብ መላእ ቻይና ኣቑሑት ኣብ ምጉዕዓዝ ወሳኒ ተራ ኣለዎ እዚ ድማ ንጽላት ኢንዱስትሪ ማኑፋክቸሪንግ እቲ ሃገር ዝድግፍ እዩ ዘባዊ ምትእስሳር መርበብ ባቡር ቻይና ምስ ጎረቤት ሃገራት ብምትእስሳር ንግድን ቁጠባዊ ምትሕብባርን የቃላጥፍ ቀንዲ ምዕባለታት ዓወታት ፍጥነት ዘለዎ ባቡር ቤጂንግ ሻንጋይ እዚ 1318 ኪሎ ሜትር ዝነውሓቱ መስመር ሓደ ካብቶም ኣብ ዓለምና ጽዑቓት ዝቐልጠፈን መስመራት HSR መንገዲ ባቡር ኮይኑ ንኽልተ ዓበይቲ ቁጠባዊ ማእከላት ዘራኽብ እዩ ኣብ ዓለም እቲ ዝነውሐ መስመር HSR ኮይኑ ንቤጂንግ ምስቲ ኣብ ደቡባዊ ቻይና ትርከብ ዓባይ ወደባዊት ከተማ ዘራኽብ እዩ ልምዓት ምዕራባዊ ቻይና ኣብ ምዕባል ርሑቕ ዞባታት ምስ ሃገራዊ ቁጠባ ምትእስሳር ደረጃ መነባብሮ ኣብ ምምሕያሽ ልዑል ተራ ተጻዊቱ እዩ ቻይና ኣብ ዓለም ንፈለማ እዋን ኣብ ሰዓት 600 ኪሎ ሜትር ዝሽፍን ፍጥነት ዘለዎ ማግኔት ባቡር ኣቕሪባ ኣብ ምብራቕ ቻይና ግዝኣት ሾንጆንግ ኣብ እትርከብ ከተማ ክሳብ 600 ኪሎ ሜትር ኣብ ሰዓት ዝለዓለ ፍጥነት ዘለዎ ማግኔት ስርዓት ካብ መስመር ምትእኻብ ተጠዊ እዚ ባቡር ብቻይና ሬልዌይ ሮሊንግ ስቶክ ኮርፖሬሽን CRRC
ዝተባለ ቻይናዊ ኣቕራቢ ናይ ባቡር መተሓላለፊ መሳርሒታት CRRC ዝተሰርሐት ኮይና ኣብ ዓለም መጀመርታ 600 ኪሎ ሜትር ኣብ ሰዓት ማግሌቭ ትሬን ኮይና ናይ መጀመርያ ባቡር ከምኡውን ብዓለም ደረጃ ዝቐልጠፈት ናይ መሬት ተሽከርካሪት እያ። ፍጥነት ዘለዎ ማግሌቭ ቴክኖሎጂ ኣብ ዶብ ዓለማዊ ልምዓት መተሓላለፊ ባቡር ይርከብ። እዚ 600 ኪሎ ሜትር ኣብ ሰዓት ዝሽፍን ስርዓት ማግሌቭ ቻይና ሙሉእ መርበብ ናይ ፍጥነት ዘለዋ ማግሌቭ ባቡር ምህንድስና ቴክኖሎጂታት ከም ዝመለኸት ዘመልክት እዩ። እቲ 600 ኪሎ ሜትር ኣብ ሰዓት እትዝወር ማግሌቭ ባቡር ነታ ባቡር ካብ መስመር ንላዕሊ ዝድርበያ ዝደፍእን ብሱሉን ዘተኣማምን ንጉዕ መተሓላለፊ ቴክኖሎጂ ትጥቀም ቅልጡፍ ስሉጥን ውሑስን ዘተኣማምን ኮይኑ ልዑል ዓቕሚ ዘለዎ ተዓፃፃፊ ሰዓቱን ኣገልግሎትን ዝህብ እዩ። ፕሮጀክት ባቡር ማግሌቭ ቅድሚ 5 ዓመት ዝጀመረ ኮይኑ ብርክት ዝበሉ ቴክኖሎጂካዊ ስራሕታት ምዕባለታት ኣመዝጊቡ እዩ። እቲ ፕሮጀክት ብናፅኣ መንገዲ 600 ኪሎ ሜትር ምትዕጻፍን እቲ ፕሮጀክት ብናፃ መንገዲ 600 ኪሎ ሜትር ኣብ ሰዓት ዝኾነ ዝተነድፈ ልዑል ፍጥነት ዘለዎ 5 ሳንጆታት ዘለዎ ናይ ምህንድስና ፕሮጀክት ኣማዕቢሉን ኣፍርዩን ኣብ ምቕልጣፍ ምስ ዝተሓላለኸ ሃዋህው ምትዕጻፍን ቀንዲ ስርዓታት ዘጋጥሙ ቴክኖሎጂካዊ ዕንቅፋታት ብስርዓት መኪቱ እዩ። ብተወሳኺ ኣብ ምዕባል ሙሉእ ብሙሉእ ዝተቐመጡ ልዑል ፍጥነት ዘለዎም ማግሌቭ ባቡር ምህንድስና ቴክኖሎጂታት ውህደት ስርዓት ምፍራይ ተሽከርከርቲ ቀረብ ሓይሊ ስሕበት መንገዲ ባቡር ከምኡውን ትራንስፖርት ቁፅፅር ርክብን ሓዊሱ ዓበይቲ ስጉምታት ኣመዝጊባ እያ። እዚ ጥራይ ዘይኮነ ኣብ ወተሃደራዊ ቁጠባዊ ምህናፅ ሰማይ ጠቀስ ገዛውቲ ነዊሕ ቢንቶታት ብኤሌክትሪክ ሰርሓ መኻይን ሓዊስካ ብቴክኖሎጂ ዓብ ፅልዋ ትገብር ኣላ ኣብ ዓለምና። ንቅድሚት ትሕንበብ ዘላ ቻይና ኣብ ኣፍሪቃ ካልኦት ሃገራትን ብዙሕ ናይ ህንፃ ወፍሪ ተካይድ ኣላ። ቻይና ናይ መጻኢ ጎብለል ዓለምና እንዳኾነት ኣብ ትኸደሉ ዘላ እዋን ዳርጋ መወዳድርቲ ኣልቦ ኮይና ትርከብ። ንስኹም ከ ከመይ መስለኩም? ኣብ ኮመንት ርእይቶኹም ጸሓፉልና። ሰሰናይ ንዓኹም ኣብ ህይወትኩም ዓወትን ሰላምን ይምነየልኩም። ሰላም ኤርትራ፣ ሰላም ኩኑ።